መቓልሕ ዒራዒሮ G50። ብዙሓት ኤርትራውያን፣ ብፍላይ ከኣ መንእሰያት፣ G15 ወይ ጉጅለ 15 ዝብል ታሪኽ እኳ እንተሰምዑ፣ ታሪኾምን ዛንትኦምን ብቐሊሉ ክረኽቡ ዘይምኽኣሎም ኮነ ኢልካ ዝተገብረ ምዃኑ ካብ ማንም ዝስወር ኣይኮነን። ውልቀ መላኺ ኢሳያስ ናይዞም ንጹሃት ጉጅለ 15ን ካልኦት ናይ ፖለቲካ እሱራትን ብዓቢኡ ከኣ ናይ ህዝቢ ኤርትራ ታሪኽ ንምድምሳስ ዘይጥቀሞ ግፍዕን ምፍርራሕን የለን። ዜጋታት ኤርትራ ግን ታሪኽ ኣቦታቶምን ኣዴታቶምን ክፈልጡ፣ ፈሊጦም ከኣ ዓገብ ክብሉ ሃገራዊ ግዴትኦም ጥራሕ ዘይኮነ ናይ ሕልና ዕረፍቲ ዝህብ እዩ። ንምዃኑ እንታይ ስለ ዝኣበሱ እዮም ክሳብ ሕጂ ን19 ዓመታት ዝኣክል ብዘይ ሕጋዊ ፍርዲ ኣብ በረኻ ዝሳቐዩን ህይወቶም ዝሓልፍን ዘሎ? ውልቀ መላኺ ኢሳያስ ዝኽተሎ ዝነበረ ዘይሕጋውን ዘይዲሞክራስያውን ኣካይዳን ሃገራዊ ጉዳያት ብዘይ ምዝርራብ ብውልቁ ይውስኖን ምንባሩን ኣብ ህዝቢ፣ ብፍላይ ከኣ ኣብ ላዕለዎት ሓለፍቲ ህግደፍ ሻቕሎት ይፈጥር ነይሩ እዩ። ህዝቢ ኣብ ህግደፍ፣ ብፍላይ ከኣ ኣብ ኢሳያስ ዝነበሮ እምነት ካብ 1999 ጀሚሩ እንዳጎደለ ከይዱ። ተወሳኺ፣ ኣብ ኲናት ኤርትራን ኢትዮጵያን ዝነበረ ንጹር መብርሂ ዘይምርካቡን ዝወረደ መስዋእትን ቁጠባዊ ጸገምን ኣብ ህዝቢ ዓቢ በደል ተፈጺሙ እዩ። ብዙሓት ነዚ ዝተረድኡ ላዕለዎት ሓለፍቲ ህግደፍ፣ ብፍላይ ከኣ እዞም ጉጅለ 15 ንብሎም ዘለና፣ ፍታሕ ንምድላይ ጠለባት ወይ ምሕጽንታ የቕርቡ ነይሮም እዮም። እዚ ጠለብ እዚ ብኣወንታውን ብሰላማውን ፍታሕ ንምምጻእ ዝተበገሰ ከም ዝነበረ ድማ ኩሉ ዝምስክሮ ሓቂ እዩ። ክፋል ትሕዝቶ ጠለባት ጉጅለ 15 ነዚ ዝስዕብ እዩ ነይሩ። ሰብኣውን ዲሞክራስያውን ዜጋታትና ክሕሎን ክትግበርን፣ ዝተገብረ ኲናት ኤርትራን ኢትዮጵያን ንልኡላውነት ሃገር ብኣባላት ህግደፍን ህዝብን ክንዘራረበሉን ተመክሮ ክንወስደሉን፣ ህግደፍን መንግስትን ቅዋም ንምትግባር ንጹር መደብ ብምውጻእ ብቕልጡፍ ንምትግባሩ ክንሰርሕ፣ ሕጋውን ዲሞክራስያውን ምርጫ ኣመሓደርትን ፕረዚደንትን ምግባር፣ ኣብ መንጎና ዘሎ ጸገማት ብዲሞክራስያውን ሕጋውን ፍታሕ ክንረኽበሉ ክንዘራረብን ክንጽዕርን ዝብል ትሕዝቶታት ነይርዎ። ብወገን ውልቀ መላኺ ኢሳያስን ሰዓብቱን ከኣ ነዚ ዝስዕብ ምኽንያት የቕርቡ ነይሮም። እዚ ትብልዎ ዘለኹም ዕላማን መደብን ናይ ኩላትና እዩ። ሕጂ ግን ምትግባሩ ኣይከኣልን እዩ። ምኽንያቱ ሕጂ ኣብ ምክልኻል ሃገር ምድሃብ ይሕሸና ዝብል ነይሩ። ተወሳኺ፣ እዚ ኣብ መንጎና ምዝርራብ ትብልዎ ዘለኹም ኣብ መንጎ ህዝብን መንግስትን ነቓዕ ምፍጣር እዩ። ብዓቢኡ ኸኣ ጸላኢና ነዚ ኣብ መንጎና ዝግበር ዝርርብ ክምዝምዞ ስለ ዝኽእል። ሕጂ ነቐፌታን ጥርዓንን ምቕራብ መሳርሒ ናይ ጸላኢ ምዃን እዩ። ዕላማታቱ ምትግባር እውን እዩ። ምዝርራብ ዝብል ሕጂ ሃገር ተወሪራ ከላ ኣድላይን ኣገዳስን ኣይኮነን። ስለዚ ንግዜኡ በቲ ተወሲኑ ዘሎ ንኺድ ዝብል ርእይቶ ነይርዎ። ስለዚኦም ከኣ እዞም ጉጅለ 15 ንብሎም ዘለና ብውልቀ መላኺ ኢሳያስ ዝተዋህቦም መልሲ ሕጋውን ዲሞክራስያውን ብዘይምዃኑ ክቕበልዎ ዘይከኣሉ። ስለ ዘይተቐበልዎ ኸኣ ናብ ውልቀ መላኺ ኢሳያስ ደብዳቤ ብምልኣኽ እዚ ትብሎ ዘለኻ ጌጋ እዩ፣ ምዝራብን ኣኼባን ብቕልጡፍ የድልየና ኣሎ፣ ክግበር ዝግብኦ ፍታሕ እውን ይኸውን እዩ ዝበልናዮ እውን ምስኡ ኣሰኒና ንሰደልካ ኣለና ክብሉ ብጽሑፍ ሰዲዶም። ውልቀ መላኺ ኢሳያስ ግን ኣኼባ ክገብር ከም ዘይደሊ መልሲ ሰደደሉ። ንኻልኣይ ግዜ ደብዳቤ ሰዲዶም ኣኼባ ከም ዘድልን ንኣኼባ መዓልታት እውን ድሮ ከም ዝሓለፈ ዘዘኻኽር ጽሑፍ ሰዲዶምሉ። ሕጂ እውን እንተኾነ ክቕበሎ ከም ዘይደሊ ምስምስ ምስ ኣቕረበሎም፣ ጥርዓን ብደረጃ ጽሑፍ ፌርማ ካብ ኣባላት ሽማግለ ህግደፍ ክእክቡ ምስ ጀመሩ፣ ነቶም ዝተረፉ ኣባላት ከይፍርሙ ዘፈራርሕ ደብዳቤ ካብ ማእከላይ ቤት ጽሕፈት ከም ዝተላእከሎም ይሕብሩ። ኣብ ጥሪ 2001 ብመንገዲ ማእከላይ ቤት ጽሕፈት ህግደፍ ዝተኣዘዘ ሃንደበትን ዘሰንብድን ዘይሕጋዊ ኣኼባን ምስ ህዝብን ሰራዊትን ብምግባር፣ እዞም ላዕለዎት ሓለፍቲ ተሓባበርቲ ወያነ እዮም ብምባል ንህዝቢ ጌጋን ዘይቅኑዕን ሓበሬታ ኣብ ርእሲ ምሃብ፣ ኣብ ጋዜጣ ሓዳስ ኤርትራ እውን ብዝገበርዎ በደል ሕጋዊ ስጉምቲ ክውሰደሎም ኣለዎ ዝብል ጽሑፍ ይዝርግሑ ነይሮም። ኣብቲ እዋን እቲ ብዙሓት ሰባት ከም ዝዝክርዎ፣ ምስ ዩኤን ተሓባቢሮም ሃገር ከረክቡ ሓሲቦም ዝብል ወረ ኣብ ምሉእ ኤርትራ ተዘርጊሑ ከም ዝነበረ ናይቲ ሽዑ እዋን ኩሉ ሰብ ዝዝክሮ እዩ። ብወገን G15 እውን ኣብ ጀርመን ምስ ኤርትራውያን ኣኼባ ብምግባርን ናይ ብሕቲ ጋዜጣታት ቃለ መሕተት ብምግባርን ዘለዎም ተቓውሞን ቅሬታን ይገልጹ ነይሮም። ምስ ውልቀ መላኺ ኢሳያስ ምርኻብን ኣኼባ ምጽዋዕን ምስ ቀበጹ፣ ቅሉዕ ደብዳቤ ናብ ኩሎም ኣባላት ህግደፍ ብምልኣኽ፣ ሓላፍነት ክስከሙን ክሳተፉን፣ ግሉጽነትን ሕጋውነትን ክለብሱ ዝምሕጸን መልእኽቲ ለኣኹሎም። ምሉእ ትሕዝቶ ናይቲ ደብዳቤ ነዚ ይመስል። ከም ብሓባር ሓላፍነት ተሰከምቲ መጠን፣ ናይ ጌጋታትና ምእራም ግዴታ ኣለና። ብግቡእ ንመርሕ ዘይምህላውና ህዝቢ ተበዲሉ እዩ። ህዝብና ክንክሕስ ከኣ ኣበርቲዕና ክንሰርሕን ክንጽዕርን ይግብኣና እዩ። እንተ ደኣ ጌጋታትና ቀልጢፍና ክንእርም ዘይክኢልና፣ እንታይ ይጽበየና ከም ዘሎ ምግማት ዘሸግረና ኣይኮነን። ሓቢርና ፍልልያትና ከነጽብብ፣ ልኡላውነት ሃገርና ከነውሕስ፣ ድኽመታትና ክንእርም ይግብኣና እዩ። እዚ ዓቢ ሃገራዊ ጉዳይ እዩ። ውፉያትን ግዱሳትን ኤርትራውያን ብዕቱብ ክሰርሑሉ ይግባእ እዩ። ኣብ ሃገሮም ከኣ ተሳተፍቲ ክኾኑ ግቡኦም እዩ። ወራር ወያነ ዓቢ ትምህርቲ ክኾነና ይግባእ። ከቢድ ዋጋ ዝኸፈልናላ ሃገር ኣብ ሓደጋ ንኻልኣይ ግዜ ከይነእትዋ ክንጥንቀቕ ይግባእ። ግዜ ይኸደና ኣሎ። ጸላኢና ከኣ ኢዱ ዓሚኹ ኣይኮነን ዝጽበየና ዘሎ። ሕጊ ንምኽታል ጻዕርና ክንቅጽሎ ይግባእ። እቲ ቀንዲ ሕመረት ናይ ሃገርና ዝኾነ ቅዋም ንምትግባር ቃልስና ክንቅጽል ይግብኣና እዩ። ቃልስና ኸኣ ክሳዕ መወዳእታ ብዘሎ ሕጋውን ዲሞክራስያውን ኣገባብ ክንከይድ ይግብኣና እዩ። በዚ ኣጋጣሚ እዚ ኸኣ ንኹሎም ኣባላት ህግደፍን ህዝቢ ኤርትራን ዝደለዮ ክመርጽን ክውስንን ንምሕጸን። ነዚ ኣቐድም ኣቢልና ዝሰማዕናዮ ደብዳቤ ናብ ኩሉ ኣባላት ህግደፍ ዝለኣኹ፣ ክታሞም ብምንባር እውን ሓላፍነት ዝወሰዱ እዞም ጉጅለ 15 ወይ G15 ንብሎም ዘለና እዮም። ኣስማቶም ከኣ እዚ ዝስዕብ እዩ። መሓመድ ኢድሪስ ሸሪፎ ምስ ክብርቲ በዓልቲ ቤቱ ኣስቴር ፍስሃጽዮን፣ ሳልሕ ኢድሪስ ኬክያ፣ ብሪጋዴር ጀነራል እስቲፋኖስ ስዩም፣ መሓመድ ሕመድ፣ ጀነራል ዑቕበ ኣብርሃ፣ ሃይለ ወልደትንሳኤ ድሩዕ፣ ጴጥሮስ ሰሎሙን፣ መምህር በረኸት ገብረስላሴ፣ ጀርማኖ ናቲ፣ ብርሃነ ገብረእግዚኣብሄር፣ ሃይለ መንቀርዮስ፣ መስፍን ሓጎስ፣ ኣድሓኖም ገብረማርያም፣ መሓመድ ብርሃን ብላታን እዮም።